ናይ ዘካርያስ ክጅምራ ዘካርያስ ሕቱኡ ኢትስ ክሊር እንታይ ዝብል ዘሎ ባዕዳውያን ቅድሚ ሕጂ ንኤርትራ ይገዝእዋ ነይሮም እሞ እቲ ንሳቶም ዝኸልኡና ፀጋታት ንሳናተ ዴፊኒሽን ትኸይድ እያ ማለት እዩ ንክንረክብ ኢልና ምንቃልናስ ንሱ እኩል ራእዲ ኣይመስለካን እያ ታናትቶ ዘላ ጉድ ኮሽን ምክንያቱ እንታይ ኢኻ በቲ ፅቡቅ ዴፊኒሽን ጌርካሉ ኣለካ ማለት እዩ ሕጂ እንታይ እዩ ዘሎ ትሕቶ ኣብ ክልተ ነገር ክእርም ደሊ ማለት እዩ መጀመርያ ባዕዳውያን ዝኾኑ መግዛእቲ ክንብል ከለና ብዛዕባ ጥልያን ኣይኮና ንዛርብ ዘለና ምክንያቱ ጥልያን ንጥልያን ጠጠው ከብል ዝተላዕለ ምንቅስቃስ የለን ማለት ሲ ዝረኣናዮ ሰውራሲ ናይ ጥልያን ምንቅስቃስ ኣብ ክሳይ ንከምፅእ ኢሉ ይኮነ ነቂሉ ምክንያቱ ግዜኡ ኣይነበረን ዝተፈለየ እዩ ስለዚ እዛ ሕቶ ኳ እንታይ ኮይና ትስማዓኒ ዘላ ንኢትዮጵያ ትምልከት እያ ኮይና ትስማዓኒ ዘላ ምክንያቱ ናይ ቅድሚኡ ዝነበሩ ገዛእቲ ኢትሳናዘር ኢሽ ንዕኦም ንምካት ኢሉ ዝተላዕለ ጥልያን ስፔሻ ኢሉ ዝተላዕለ ንኣሽናሽ ነገራት ክህሉ ክእል እዩ ኣብ ውሽጢ ኤርትራ ብግቡእ ከዓ ናይ ግድን እዩ እሱ እዩ ዘሎ ሕጂ እንታይ ኢና ክንርኢ ዘለና እዚኣ ትብላ ዘለካ ሕቶ ኣብ ንዓኣ ንድሕር ንክንምልሽ ኮይና እቲ ከነለልዮ ክንክእል ኣለና ማለት እዩ ንምሳሌ ፅቡቅ መወዳደር ኣለና ብሓደ ወገን ኢትዮጵያ ኣላ ብሓደ ወገን ጣልያን ኣላ በቲ ሳልሳይ ወገን ከዓ ገድሊ ወይ ከዓ ሕጂ ዝዓዊቱ ዘሎ ሻዕብያ ኣላ ማለት እዩ ኣብ ሰለስተ ንመቕሎ ማለት እዩ ሕጂ እቲ ምትግባር ዘሎ እዞም ሰባት እዚኣቶም ክነቕሉ ከለዉ ንሕና ምስ ብዚ በቲ ዝነበረ ስርዓት ተካልኣናዮ ፀጋታት ንምምላስ እንድዩ እያታሕቶ ዘላ ኖ ሕጂ እንታይ ኢና ትኽእል ኢና ንትብል ሕቶ መልሲ ክህልወና ኣለዎ ማለት እዩ ጥልያን ኢትስ ክሊር መሬትካ ተኸሊእካ ህዝብካ ሕሱር ጉልበት ይጥቀምሉ ነይሮም ዕስክርና እንድሕር ርኢካ ኣብናታቶም ኩናት ንዓኻ ክጠቕመካ ዘይኮነ ሲ ኣብናታቶም ኩናት ብማዓት ኣሸሓት ህዝቢ ኤርትራ ጠፊኡ ኣብ ትርቡሉ ከይተረፈ ኣብ ኢትዮጵያ ኣብ ኩሉ እዚ ቦታታት እንዳወሰዱ ይጥቀምሉ ነይሮም ስለዚ እቲ መለክዒ ኣብ ኣስመራ ተፈላለየ ብኣፐርታይድ ሲስተም ንሳቶም ብላዕሊ ክጥቀሙ ከለዉ ንስኻ እዚ ተኸሊእካ ኣብ ጊቶ ንቕመጥ ነርና ስለዚ እዚ ኣብቲ ናይ ጥልያን ዝነበረ መለክዒ ኣምፂ ኢና ሕጂ ኣብ ምንታይ ከነወዳድሮ ኣለና ማለት እዩ ምስ ኢትዮጵያ ዝነበረ ከምጣዓንተ ወይ ዝበልክዎ ዳእከ ዓወርና በቲ ናይ ገድሊ ክስታያት እንተ ክንሪኦ ኮይና ቅድሚ እቲ ገድሊ ምጅማሩ ምክንያቱ እቲ ሕቶ እንታይ እዩ ዘሎ ክትላዓል ከለካ እዩ ዘሎ ክትላዓል ከለካ ሲ እንታይ ኢልካ ኢካ ትላዓል ዘለካ ንዝብል ሕቶ ኢኖ ሕጂ ንምሳሌ ኢለኩም 90% ዝኸውን ሓረስታይ ኤርትራ ሓረስታይ እዩ እዚ 90% ዝኾነ ሓረስታይ ኣብ ግዜ ኢትዮጵያ ግዜ ሓይለ ስላሴ ማለት እዩ መሬቱ ይውንን ደቁ ይውንን ስድራ ቤቱ ይውንን ዕዳግኡ ይውንን ፍርያቱ ይውንን ታክስ እኳ ኣብ ዓመት ክልተ ቅርሺ ደ ክልተ ብር ደን ገለ ነረን ኖሚናል ዝኾነ ታክሲ እዮም ዝወሃቦም ነይሮም ከምዚ እንተደኣ ኮይኑ ሞ ከዓ ሕጊ እንዳባ ከይተደፈ ሕጂ ከም ጠፊእዎ ዘሎ ዘይኮነስ መጠኑ ሕጊ እንዳባ ይፍቀደልካ እዚ እዩ ነይሩ ሓንቲ ኩሉ ግዜ ተመላለሳት መፅእ ናይ ቋንቋ ጉዳያ ቋንቋ ጉዳይ ከዓ ኢለየ ነዚኣ ክትብል ዶ ክንዲዚ ህዝቢ ተጠፊ ኢኻ ምክንያቱ ኩሉ ግዜ ተኸነወዳድሮ ዘለና እንታይ እዩ ብሓፈሽኡ ርኢኻ እዚኣ ሲ ነዚኣ ንክንብል 100,000 ህዝቢ ክነጥፍእ 1,000,000 ዝኾነ ናይ 50 ዓመት ክሳራታት ንክነምፅእ ኢልካ ኣይትላዓልን ኢኻ ብሓፈሽኡ ግን እንተደኣ ርኢናዮ እቲ ህዝቢ ኤርትራ ኣብቲ እዋን እቲ ዝተጋዘ ከምቲ ዓንቲ ወይ ክዛረቦ ዝፀንሐ ንምሳሌ ኣንቶኒዮ ቋንቋና ኢሉ ሳ ተደጋጊማ ትመፅእ ካልእ ኣብ ልዕልየና ነቶም ኣምሓራስ ኣብ ልዕልየና ይኮኑ ነሮም ዋል ኢማጂን ኖ ምሻለካ ኣብ ልዕልየና ብከመይ መጠን እዩ ሞ ኣብ ኢትዮጵያ እንዳሕርከልኩም ከምቲ ዓንቲ ወይ ዝበልኩም ኣብ ኣዲስ ኣበባ እቲኡ ዝነበረ ህዝቢ ኤርትራ ብዝያዳ እኳ ደኣ ካብ ልዕሊ እቶም ኣምሓራ ኣብ ልዕሊ እዚኦም ኢትዮጵያውያን ዝነብር ዝነበረ እዩ በዚኣ ተመርኪስካ ሲ እቲ ዝነበረ ክስታያት ሲ እዙ ከምዚ ስለዝነበረ ወይ ኣብቲ መሪሕነት ንሳቶም ስለዝነበሩ ሰንትራሊዝም ኩሉ ግዜ ዘሎ ጉዳይ ስለዝኾነ ብኡ ዝፍታሕ ኣይኮነን ስለዚ ኣነ እንታይ ዝብል ዘለኹ ምሕልፎ ብገድሊ ዝመፀኸ እንድሕሪኢልና ተመሳሳልነቱ ምስ ጥልያን ይመሳሰልካ ምስ ኢትዮጵያ ምክንያቱ ሕግኻ ግሂሱ መሬትካ
ጊሱ ስድራ ቤትካ ጊሱ ቆልዑ ዘዕበኻዮም ኸማን ክውንን ዝደሊ ዝውንን ዝደሊ ስርዓት እዩ። ስለዚ እቲ ኮሎኒያል ማይንድ እንብሎ ዘለና ምስቶም ናይ ገድሊ ወለዶ ዝመፀ ማይንድ እዩ። ምህልፎ እንታይ ርኢኹምዎ በብሓደ ክትሪእዎ ትኽእሉ ኢኹም ዝሕጂ ሻዕብያ ትገብሮ ዘላ ብሙሉእ ናይ ኮሎኒያል ማይንድ ዘለዎ እዩ። ከመይ ጌርና ንሙሉእ ህዝቢ ኤርትራ ንውንኖ ብኩሉ መዳያቱ ቆልዓ ዕብይኻ ንዕኦም ትህቦም መሬት ኣብ ድላዮም መፂኦም ይምንጥሉኻ ስራሕ እንተኾነ ወፍሮ ዋርሳ ይከኣሉ ኢሎም ን10 ዓመት ን20 ዓመት ባርያ ይገብሩኻ። እዚ ሲ ልክዕተን ናይ ኮሎኒያል ዝነበረ መስርዕ ሒዙ ዝኸይዱ ዘሎ እዩ። ስለዚ ኣበየና እዩ እሞ ኣበየና ኢና ክንብሎ ነቲ ከምዚ ኢሉ ደቂሉ ንዝብል ሕቶ ሲ ብከመየና ዩ ምክንያት ኢና ክንሪኦ ንኽእል። ሓንቲ ከዓ እንታይ ኣላ ኩሉ ግዜ ተደጋጊማ ትመፅእ ምስ ኣላጊቦ ህዝቢ ህዝቢ ትብል ነገር ኣላኖ ህዝቢ ድዩ እዚ ኩሉ ነገር እዚ ናይ ገድሊ ዋላስቶም ምሁራት እዮም እቲ ራእሲ ብዘ ይገድስ ኖ ኣብ ኮቴሽን ማርክ እትውዎኖ እቲ ራእሲ ናይ ህዝቢ ኤርትራ ዋላስ ናይቶም ምሁራት ናይቶም ውስናት ዝኾኑ ምሁራት ንሳቶም ዝቕመጡዎ ረኣይ ኢና ንርኢ ዘለና። እዚ ከዓ ኣብ ግምት ክኣትልዎ ማለት እዩ። ሕጂ ናበይ ክኸይድ እየ ናብ እንታይ ገይረ ንሱ ከዓ እንታይ ኢሉ ልክዕ ከዓ እዩ ዝብል ዘሎ ንጠልያን ገዛእቲ ኢልካዮም ንኢትዮጵያ ግን ገዛእቲ ይበልካዮም ክሊየር ኮ እዩ ዚ ኣነ ሲ እቲ መግዛእቲ ናይ ጥልያን መግዛእቲ ከም ዝነበረ ናይ ተመላለሰ ክረግሞ ይክእል እኒ ናብ ኢትዮጵያ ዝነበረ ከዓ መግዛእቲ ከምዘይነበረ ገሊፀ የ። እዚ ክብል ከለኩ ግን ግፍዕታት ፈፂሙ ዶ ኣይተፈፀመን ኢለ ኩሉ ምስ ደንከል ኣወዳዲረ ብሙሉእ እዚ ገሊፀ የ ኖ። ስለዚ ናብኡ ተመሊስና እንደገና በብሓደ ክደግሞ ኣይደልን። ሓንቲ ግን እንታይ ዘላ እዚ ነጋስ ፀጋይን እንታይን ዝበሎ ራእይ ዘይነበሮ እንድሕር ኮይኑ ሲ እንታይ ትብል ንስኻኸ እንታይ ረአ ኣለካ? መጀመርያ ነገር ንምዑ ሓደ ሰብ ራእይ ኣልኒ ኢሉ ክላዓል ከሎ ኣብ ኣፉ ኣቲኻ ንስኻ እዚ ራእይ ክህልወካ ዘለዎ ክትብሎ ይትኽእልን ኢኻ። ምክንያቱ ራእይ ንኸይህልዎ ዝገበሮ መሰረታት እየ ዝርኢ ዘለኹ ኣነ። ሕጂ ኣብ ክልተ መቐልወኖ ምሳሌ ሕጂ ዲሞክራሲ እዚ እቲ ኩሉ ነጋት ፀጋይ ዝፀብፀብዎ ክስተውን ከምኡ ካብቶም ካልኦት ውን ዝፀብፀብዎ ኖ ብሙሉእ እቲ ተጋሂሱ ዝብልዎ ዘለዎ ነገራት እዚታት ሓንቲ ነገር ክትርእዋ ዘለኩም ሃገር እንድሕራልያ ጥራሕ ኢካ ንምሳሌ ኣብ ዲሞክራሲ ሲ ኣብ ሃዋህው ይኮንካ እንትተኽሎ ሃገር ክህሉ ኣለዎ። ሃገር ክብል ከለኹ ከዓኒ መሬት ማለት እዩ ኣይኮንኩን እንታይ ደኣ ኣብ ሓንጎልና ዘሎ ንሃገር ዘማልእ ኩሉ ነገራት ክህሉ ኣለዎ ኣብ ልዕሊኡ ንስኻ ሽዑ ነቲ ሃገር ክትተክል ትኽእል ማለት እዩ። ሕጂ ግን ብዛዕባ ሃገር ዘለካ ኣረኣእያ እንተ ደኣ ምንም ዘይተሓትትን ምንም ዘይትዛረብን እንድሕር ኮይንካ እቲ ዋና ነገር ሕጂ እንታይ እዩ ዘሎ ኣነ ከምዚ ዝበልክዎ ትቀድም ትሓትዎ ዝግብኦ ሕቶታት ኢለ ሓደ 5-6 ዝኮኑ ሕቶታት ኣቅሪበን የለ ራእ እንተደኣ ኣሊካ በቲ ሕቶታት ዲኢካ ትጅምር መንነትና ክንዕቁበሉ ንኽእል ብሓንሳብ ክንነብረሉ ንኽእል ኩሉ ነቲ ሃገር ዝምልከት እዩ ነሩ ናይ ሕቶታት እየ ኣነ ዘምፃእኽዎ እዚታት ሕቶ እዚ እንድሕር ሓቲትካ ርአ ኣለካ ማለት እዩ። ምክንያቱ ብንታታ ዝርርብ ዝሃብክዋ መጀመርያ ኣብኣ ተመኮሰት እያ ነራ ኖ ንሱ እንድሕር ኣሊካ ሽዑ እንታይ ክትገብር ትኽእል ኢኻ ኣብ መልሲ ከዓ ረአ ክትረክብ ትኽእል ኢኻ። ምክንያቱ ነቲ ሕቶ ምስ ሓተትካዮ እቲ መልሲ ዝመፀልካ ማለት እዩ። ንምሳሌ ነጋስ ፀጋይ ፅቡቅቲ ዘረባ ዝሃባ ነራ እንታይ እያ ዝብል ነይሩ ንሱ ካብ ደገ ምውሳድና ሲ ነብሩ ዘለዎ እዩ ካብ ደገ ምፅኢና ክነብሩ ብጣዕሚ እምበር ዝበለፀ እምበር ካብ ደገ ምፅኢካ ንዓኻ ኣዳፍቲ ጌርካ ንክትገብሮ ነቲ ነገርቲ ዝዓበየ ነገር እዩ። ግን ንሱ ይኮነ ንዓይ ዘዛርበኒ ነይሩ እንታይ እዩ ነይሩኒ እቲ ጀነራሊቲ እቲ ምሻለካ ኣብ ኩሉ ህዝቢ ቋንቋ ዘሎ ኖ ፅቡቅ ስራሕ ፅቡቅ ገለ ፅቡቅ ገለ ኢልካ ተምፅዎ ነገራት ንሱ ይኮነ እንታይ ዳኣሉ ዘሎ ሽግርና እንታይ ኢልካ ምሰመምካ ኦኬ እምበኣር ሽግርና እዚ ካብ ኮነ እዚ ካብ ኮነ ኣብ ሃገር ምስራት ዘለና ሽግራት እዝን ካብ ኮኑ ካብ ደገ እንታይ ክንምሃር ንኽእል ኢልካ ተዓትት ማለት እዩ። እዚ ካብ ደገ ምምፃእ ሽግር ኣይኮነን ግን ስፔሲፊክ ነቲ ዛሬ ብዛዕባ ሃገርነት ኣብ ዘለዓልካሉ ግዜ ብከመይ ጌርካ ኢኻ ነዚ ነገር እዚ ተወስኖ ንድሕር ኢልካ ቅድም ሽግራትካ ትፈልጥ ትኽእል ኣለካ። ሽግራትካ ንስፈለጥካ ከዓኒ ኣብ ውሽጢካ ደሊኻ እንድሕር መልሲ ክትረክበሉ ዘይትኽእል ኮይንካ ኣብ ውሽጢ ዓድኻ ደሊኻ መልሲ ክትረክበሉ ዘይትኽእል እንድሕር ኮይንካ ካብኡ ወፃኢ ተሓትት ማለት እዩ። እቲ ተሓቱ ሕቶታት ብዙሕ ክኸውን ይኽእል እዩ። ምሳሌ እዚ ሃገር እዚኣ ከምዝን ከምዚ ንላቀማ ስለ ዘላ ብከመይ ጌርና ነዚ ሃገር እዚኣ ነደልድላ ንዝብል ሕቶ እንታይ ትገብር ኣለካ ማለት እዩ። ንዕኡ ተመሳሳሊ ዝኾነ ሽግራት ዘለዎ ቦታታት ርኢኻ እዝን ክገብር ኣለና ክትብል ትኽእል ኢኻ ማለት እዩ። ግን ንዓይ ግን ብዓብዩ እቲ ናይ 50 ዓመት ክሳራ
እቲ ናይ 50 ዓመት ክሳራ እዩ ዝዛረበኒ ዘሎ ምክንያቱ እዚ እንተደኣ ዘኒሩ ምርተ መሊስካ ኩ ሕጂ ነቲ ናይ ገድሊ ነበረ ክትዕርዮ ይትኽእልን ኢኻ እንታይ እዩ ዘሎ በቃ እዚ ሃገር እዚኣ ሕጂ መፂኣ ኣላ ስለዚ ነዚ ሃገር እዚኣ እንታይ እንተገበርና ኢና ቅድሚት ክንወስዳ ንኽእል ዝብል ሕቶ ኣብኡ ራእይታት ክትዛረብ ትኽእል ኢኻ ኣብ ገድሊ ግን መጀመርያ ካሕቶ ዘይከኣለ ሕቶታት ድሕራልዩ ኮይኑ ንሱ እዩ እቲ ረኣይ ኣልቦ ዘብለኒ ዘሎ ኤኒወይ ተመላሊስና ክንመፅእ ስለዝኮና ንድሕሪ ሕጂ ዝመፅእ ራእይ ግን እንታይ እዩ ንዝብል ሕቶ ንድሕራልዩኩም ኮይኑ ክምልሾ ፈቃደኛ እየ ዊል ጎ ባክ ቱዛት ማለት እዩ ኤኒወይ እታ ማይክ ሓጥቅልኩም ኦኬ እዚ ኪረ ብዙሕ ሕቶታት ተሓቲቱ ዘሎ መጀመርያ ብፎርሳ ክጅምር እንታይ ዝብል ዘሎ ፎርሳ ብከመይ ምክንያት ኢካ ንስኻ መግዛእቲ ዘይትብሎ ዘለካ ካብ ከምተን ሓደ 14 ጠቅላይ ግዛእታት ከምኡ ስለዝሓሰበተን ድያ ወል ፓርቲ ኦፊት እዛት እንታይ እዩ ዘሎ ከምቲ ዓንቲ ወይ ዝበልክዎ ናይ መግዛእቲ ፍልልይ ክትርኢ እንድሕር ደሊካ ኮንካ ነቶም ህዝቦምን ከመይ ገይሮም ነቶም ህዝቦም ትሪት ትገብርዎም ነቲ ህዝብካ ከዓ ከመይ ገይሮም ትሪት ትገብርዎ እያ ዛዕበየት መዕቀኒት ገይረ ዝወሰድክዎ ዓንቲ ወይ ኣብዚ ግን እንታይ ኢና ክንርኢ ዘለና እቲ ፌደራላዊ ኣመፃፅኣ ብከመይ መፅኡ ኢልና ክንሓትት ክንክእል ኣለና ኦኬ ፌደራላዊ ኣገባብ ምበኣር ኣብ ጥልያን ድሕሪ መግዛእቲ ምንበኣር ህዝቢ ኤርትራ ኣብ ክልተ ተመቂሉ ኣንተ ወይ ኣንቶኒ ተስፋይ ክእርመኒ ይፈትን ነይሩ እንታይ ዝብል ነይሩ ጥራሕ ክርስትያን ዘይኮነስ እንኮላይ ኣስላም እውን ብወገን ኣንድነት ነይሮም እዮም ኢሉ ነይሩ እዚ ጠፊእኒ ይኮነ ግን እቲ ዓብላሊ ግደ እየ ዝዛረብ ነረኖ እቲ ዓብላሊ ግደ እቲ ህዝቢ ከበሳ ናብ ኣንድነት ከምርሕ ከሎ እቲ ህዝቢ መታሕት ከኣኒ ናብ ኢንደፐንደንስ ኣምርዮ ማለት እዩ ስለዚ ከመይ ኢልና እቲ ዓብሊልና ዲና መፅኢና ማለት ሲ ኢትዮጵያ መፅኣ ድያ ዓብላቶን ዝብል ሕቶ ኢኖ እቲ ኩሉ ግዜ እቲ ኣብቲ ህዝቢ ዝነበረ ኣረኣእያ ነጥሮ ኣለና ማለት እዩ እቲ ሽግር ምስ መፀ እምበኣር እንታይ እዩ ዘሎ እቲ ፍታሕ ብምንታይ ይቀሪቡ ብዩኤን ይቀሪቡ ከም ማእከላዊ ፍታሕ ተባሂሉ ፌደራል ሲስተም ቀሪቡ እዚ ክሰራሕ ኣይከኣልን ኣብ መጨረሻ ናብዚ ንመፅኦ ዘለና ነገራት መፅ እዩ ማለት እዩ ስለዚ ኣነ እንታይ ክብ ደልየ ግን ኩሉ ግዜ ተመላሊሰ ዝነገራ ዘለኹ ባዕዳዊ ዝኮነ ነገር ክበሃል ከሎ ከምዚ ምሻለ ከዓ ውከልካ ኣጥቁብ ስእንሻ መሃብ እዚኦም ከም ስለዝኮኑ ባዕዳውያን እዮም ካብ ደገ ስለዝወፅና ዘይኮነሲ ዓንተ ወይ ኣትሒዘ መግለፂ ሂበሉ ነይረ እየ ከመይ ጌርካ ተለልዮ ነቲ ባዕዳዊ ትብሎን ነቲ ባዕዳዊ ዘይትብሎን ከመይ ጌርካ ተለልዮ ስለዚ ኣብኡ እንድሕራልኩም ኮይኑ ማለት እዩ ኣብ ካልኦትቶም ካልኦት ማለት እየኖ ክሳሓውና ሓሊባይ ኣብ ሪኮርድ ሓዝዋ ኢልኩም ኣሎ ኣነ ነዚ ብዕኒ ዝሓፍረሉ ነገር ኣይኮነን ባዕለይ ኢለ ባዕዳዊ ኣገዛዝኣ ኣይኮነን ናይ ኢትዮጵያ መግዛእቲ ኣይነበረን ኢለ ተዛሪበሉ እየ ስለዚ ኣይትፍራሕ ብዛዕባኡ ምሳኻ ዘለኹ ማለት እየ ሕጂ ግን እንታይ እዩ ዘሎ ኣብ ኢትዮጵያ ዝግበር ዝነበረ ኣካይዳ ኣብቲ እዋን እቲ እንታይ እያ ዘላ ትሽግር ፊውዳል ዝኮነ ስርዓት ከም ዝኮነ ፍሉጥ እዩ ኢንፋክት እቲ ኣነ እንታይ ባህላ እቲ ናይ ዩኤን ዝሃብዎ ፍርዲ ብምንም ዓይነት ክሰርሕ ዘይክእል ፍርዲ ከምዝነበረ ርግፅ እዩ ነይሩ ምክንያቱ ከመይ ጌርካ ኢካ ኣብ ሓደ ፊውዳላዊ ዝኮነ ስርዓት ዲሞክራሲ ዘለዎ ስርዓት ሓደ ክትቀውም ምክንያቱ ነቲ ፊውዳላዊ ስርዓት ክብትኖ እዩ ማለት ኢኖ ሕጂ ጠፊእዎም ኣይኮኑ በዓል ሃይለ ስላሴ ነዚ ነገር እዚ ክቀበልዎ ከሎ ድሓን ትቀበልዎ እምበር ነቲ ንዲሞክራሲያዊ ስርዓት ክነብግሶ ኢና ኢሎም ክሓስቡ ከለዉ ጠፊእዎም ኣይኮነን ስለዚ እቲ ዝተዋህበ ናይ ዩኤን ክስታይ ነቲ ኩነታት ርእዩ ብዕቁን ዝፈርድ ፍርዲ ኣይነበረን ባህለ ኣነ ሕጂ እምበኣር እታ ዋና ነገር ዘላ ግን ኢትዮጵያውያን ሓደ ግዜ ምስ ሓዝዎ ንዓና ካብቶም ካልኦት ህዝቢ ምሳሌ ጎጃም በልዎ ኣምሓራ ወይ ትግራይ ወይ ባሌ ኣፈልዮም ዶ ንዓና ጭፍጭፉና ነይሮም እዮም እዚ ሕጂ ዝብል ዘለኹ ቅድሚቲ ኩናት ምጅማሩ እየ ዘዛርበኒ ዘሎ ንሱ እዩ እቲ ምልክት ናይ ባዕድነት ዝገብሮ እምበር ከምዚ ሕጂ ናይ ብርሃነ ዝብሎ ዝነበረኖ ቅድም ባዕዳዊ ኢልና ንሃቦም እሞ ድሕሪኡ እቲ መግለጫ ይመፅእ ኣይኮነን ዘሎ መጀመርያት ባዕዳዊ እንታይ ምኳኑ ክትገልፆ ክትክእል ኣለካ ማለት እየ ካልእ እስቲ ምእንታይ ነበረት ራእ እታ ካልአይቲ ሕቶካ ፎርሳ ኣይረመንበር 96-91 ፅሒፈ ነረ እቲ ራእ ክልተ ካብ ክልቲኦም ያ መፅያ ነራ ኖ እዛ ንምሳሌ ሕጂ ኣብ ሓሊባይ እንታይ ይብል ነይሩ ኣብ ጉዕዞ ኢኹም ኣምፅኢኩምሞ ኢልካና
እሞ ከምኡ ደይኮነ ናይ ካልኦት ቦታ ሳሰራርሓ እዩ ነሩ እሞ ኤግዛምፕል እንታይሂቡ ዩኤስ ኣምፅ እዩ ማለት እዩ ሕጂ ዩኤስ ክመፅእ ከሎ ተፍልልያ ክነግረካ ሓሊባይ ዩኤስ ክትመፅእ ከሎ ኮንስቲትዩሽን መጀመርያ ኣቐሚጦም ኮንስቲትዩሽን ብዘየገድስ ንፀለምቲ ኣይምልከትን ነሩ ግን እታ ኮንስቲትዩሽን ክሊር ዝኮነት ኮንስቲትዩሽን መጀመርያ ኣቐሚጦማ ምስ ቐመጡዋ ግን ብግዜ ምንዋሕ እንታይ እንዳኮነ እንዳተመሓየሸ እንዳተቀየረ ኣመንድመንድ እንዳተገብሮ ፀሊእ መጀመርያ ንዋልድ ዋልድ ቅድም ክብላ ኣይፍቀደለን ነይሩ ድሕሪኡ ንቮት ክገብራ ኣይፍቀደለን ድሕሪኡ ንፀለምቲ ከምዚ እንዳበለ መፅ እዩ ማለት እዩ ኣብ መጀመርያ ግን ራእኦም እታ ራእይ ቅድሚ 200 ዓመት ዝመስረትዋ ዓባይ ራእይ ነራቶ እዚ እዩ እቲ ራእይ ዝበሃል ማለት እየ ኖ ጉዕዞ ክብል ከለኩ ኣነ ግን ናይ ኤርትራ ንሱ ይኮንኩን ዝዛረብ ነረ ጉዕዞ ክብል ከለኩ ሓደ ሰብ ንምሳሌ እዚኣን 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 ክትገብር ናብዚ ቦታ እዚ ሊኢክናካ ኣለና ንድሕሪ ሎሞ ሞ እንዳኸደ ከሎ ታልኡክ ንድሕሪ ጠፊኣቶ እንዳተጓዕዘ ከሎ ታልኡክ ንድሕሪ ጠፊኣቶ ሽዑ ምንም ይምለስ እሞ እንታይ ጌርካ ልኡክካ ኣብፅሒካ ዶ ንድሕልካ ኖኖ ልኡክ ሳይ ኣብዛሕኩን ግን ኣብ መንገዲ ዝተማሃርኩ ብዙሕ ትምህርቲ ኣሎዶ እንታይ ተማሂርካ ፅንዓት ተወፋይነት ቆራፂ ተቆራፅነት እዚታት ይብል ማለት እዩ ሕጂ እቲ ጉዕዞ ናይ ኤርትራ ከዓ ክብል ከልኩ ነዚ ማለት እየ ኣብ ክንዲ እቲ ዕላማ ስለዘይነበረ ክሊየር ዝኮነ ዕላማ ስለዘይነበረ ካበይ ደልዮሞ ማለት እዩ ካብቲ መንገዲ ኣብቲ መንገዲ እንዳከዱ ዞም ዘጥረይዎ ፀጋታት ኢሎም ዝኣምንሉ ንዕኡ ከእዚ እምበኣር እቲ ዕላማ ኢሎም ከይዶም ማለት እዩ ሶሪ ክስቶ ምልክት ግበረለይ እንተ ሰዓት በፂሐ ኮይነ ምክንያቱ ኣብ ኖት ኪፒንግ ትራክ እንዳይ ውል ስቶፕ እንተ ሰዓት በፂሐ ኮይነ መፍትሕ ምልክት ግበረለይ ካብ መንጎ ካልእ እንታይ ነራ እዚ ዝመፀና ነገር ሲ እዚ ብናይ ባዕዳውያን እንተ ዘይ ከምዚ ኢልና መወደቕና ዶ ሓዲጎምና እንተዝነብሩስ ከምዚ ኢልና መወደቕና ዶ ወል ሓዲጎምና ኣለዉ ሕጂ ካብ ዝኽፍእ ዘለናዮ ኩነታት ከዓ የለን ስለዚ ሲ ነቲ ዝነበረ ቀደም ኤርትራ ንበይና ሓዲጎማ እንተዝነብሩ ዝብል መልሲ ክህብ ኣሸጋሪ እዩ ግን እንሀለ ሕጂ ሓዲጎምና ኣለዉ ኢትዮጵያ ሓዲጎምና ካልኦት ሓዲጎምና ግን ርኢናያ ዘለና ባስኬት ኬይስ ዝሃገር ስለዚ ሓደ ኤግዛምፕል ከምፃልካ ማለት እየ ኖ ካልእ ናትካ ተሓሳስባ ካብ ኣንድነት ከመይ ጌርካ ይፍለ ዝብል እዩ ዘሎ ኤኒወይ ድሓንቲ ክንምለሳ ኢና መፍትሕ ምልክት ገይርለይ ኣሎ ኣምሹር ክተመላሊሳ ክትመፅያ ዘ ኣንድነት ሕቶ ኣብ ድሓር ክምልሰልካ እየ ማለት እዩ ሓሊባይ ማይክ ገድፋ እሞ ብናይ የርህዎ ክጅምር የርህዎ ዝሓሰተን ኤክሰለንት ዝኮነ ሕቶታት እየን እንታይ እዩ ዝብሉ ዘሎ ንሱ ይሃሉ እምበር ኣብ ጎንኹም ቀትዓለም ከኣን እንታይ ኢልካ ኣለካ እቲ መስዋእትነት ክኸውን ዘለዎ ርሕቀት ዓለም ብኡ መጠን ኢኻ እትስዋዕ እያታ ናተይ ነገር ነራ ኖ ሕጂ ንሱ እንታይ እዩ ዝብሉ ዘሎ ዋሕበይ ገርና ኢና ምክንፈልጦ ክንዲዚ ክንስዋዕ ግለምለ ኢልካ ይትነቅልን ኢካ ክትነቅል ከለካ ሲ እምበኣር ማዕረ እዚኣ ርሕቀት ዓለም ዘለዋ ክንስዋዕ ኢና ክትብል ኣይትኽእልን ስለዚ ብከመይ መንገዲ ኢና ክንፈልጦ እዩ ዝብል ዘሎ ማለት እዩ ሰለስተ ነገራት ኣለዋ ብዛዕባ እዚኣ ሓንቲ እንታይ እያ ዘላ መጀመርያ ነገር ርሕቀት ዓለም እንተ ደኣ ዘየልዩ እቲ ነገራት ምጅማሩ ንሱ ንባዕሉ ኣብ ሕቶ ክኣቱ እዩ ማለት እዩ ርሕቀት ዓለም እንተ ደኣ ዘየድልዩ መንቀሊኻ እንታይ እዩ ንዝብል ሕቶ መልሲ ክህልወካ ኣለዎ ማለት እዩ ሓንቲ ሰያ ካልይቲ ዋላ እውን ኣሰስመንት ናትካ ብዙሕ ኣይኹን እምበር እትዋግኦ ዘለካ ፀላኢ ትፈልጦ ኣለካ ስለዚ ብዘይገድስ ክንዲዚ ድና ክንዲዚ ክንመውት ዘይኮነ ሲ ዓብዪ ኩናት ኣካይድካ ዝጠፍኡካ ህዝቢ ብቁፅሪ ዋላ ይትፍለጦ እምበር ራፍሊሲ ኣን ኣይድያ ኣለካ ሳልሳይ ከዓ እንታይ እዩ ዘሎ ኣብ ሪኣሰስመንት ዝበሃል ኣሎ ኣብ መንገዲ እግርካ ክትከይድ ከለካ ነቲ ነገራት ክትገብሮ ከለካ ናበይ ገፂ መርሓካ ከምዘሎ ከዓኒ ትፈልጥ ኢኻ ብዛዓበየ እኳ ደኣ እንታይ እዩ ነይሩ እቲ መስዋእትነት ኣብ ክስታይ ክበዝሕ ዝገበሮ ብዙሕ ነገራት ነይሩ ብጀካት ናይ ርሕቀት ዓለም ማለት እየ ኖ ንምሳሌ ኩናት ሕትሕት ከምዝነበረ ትፈልጥ ኢኻ ንሱ ንባዕሉ እቲ ሕቶ ናይ ሃገርነት ክብሎ ዝጀመርኩ ንሱ ሓደ ካብኡ እዩ ብተንሰውራታት ዝጠፍአ
فالول تباهيلو منكع تباهيلو قلة تباهيلو يتفقى مع تزبلو نسو نبعل حجي من تايو نحر نزبل حتو مسيو ترائي كم زبلو عزلو ناي هزبلا ازي كونا سي ناي مهور كفل رئيس لازو خونات نعون متقبار تباهيلو عمنا نحرات كام تفعلو سالساي بخميك تكبيرو تي حجي بزحك زي مسوات مسوات تقول كل جات متسيهانو قن انت بب حدا ادكقنا انت نريقو من يوم تفيهم نزبل حتو نحر متسيهان نمساني حجي تحرستاي مع سرطتات عشحات قمت تقفي فوز خدي نزي نزي حجي نزي عبر اسولينا احنا رأيتنا نقرتي فلطون يرو اي فلطون يرو اللي احنا نزارب نخل ثلاثة تايز بزول لغا انا بمولو مداياتو نحر ريخايو بزح مغنياتات علو نترحك علم زبل كوو تماسا سالي مسواعت النت كو زول لغا بمغنيات مغنياتو كاد تقدلي سلا تفلطو اب اقرا منقدو اب اقرا قعزو مالتي نو سلا تفلطو نتي رحكات علم عنتو ايكم زبل كوو كمهزون يروو كمهزون يروو ناي قدن مغنياتو جاستيفاي نخقبر نترحكات علم اوه رحكات علم علو يلو جاستيفاي نخقبر بعلو كمهزون يروو حد خافت زي ما هذا زبل كوع أنت وي بزعم مسكرتات تما حصل من النتي يعني يري بارزيا هل إيه تحطوا هات لزخونات أنت عايز مساق من ليش السر عند أهلك كل الهجراتكم ودي كنا أنا مثال جبتي قال زخون هجرات ده كارتاي وهابن شو أنا عاد مسل من النت يخدع إلك تشترو تنقر زلقين naturally given الله you don't mold it مثال يحجي لم ذا شقرية بالكان انت دقى ارثران مثالي خم حاجر كوينا اقود من النت نسخة كنت قرصلو كنت مشالك حديش زخونا من النت كنت سرحنا يقدنا يكون زلكا من النت بذي يقدس مالتي يسيحجي مثالي تقرين ياز اللو من النت تاريخهم انت دقى تماسا قلو كوينو كومو خا ادنا كل تاريخهم انت ماسا قلو اندحر كوينو مستم اتقول الام زلو افار كومو خا اتهم مزاحت بس ناي سودان زلو اندحر كوينو ناي قدن اي كونن من تتاكارتا كتفيت كتقبر إلكا نزي خلو خطحكخ ناي قدنا اي كونا نعاي حجي الزار من نزولو إيتي قد لقين كم علاما كم شو التوق يرزبو سودو انتا إنيرو بار نزاكا تازي آن تخوين مننت ندلي يلو أب زخلو أب مدمساس أتوي بوي الزار من نزولو خمبر كارتا مخلو قزي مستوحة بكابل حريق نس مننت علو بستاكارتا زخييد قن ناي قدنا يكون النسخه بزي اخت شرف لا بزي اخت بلات ناتشرال زخونه من نتك حيسكا ابن علي يوت هاجرتي اخت حز تخليها ابن ايرترا نغر كن زي حجي قدلاو من نت الى سوي عيا زلخو بانصارو ينيرو مالتي انت ايجيرو خمزه انت ويز بالكو تاريخ كم يغيركا تلمسس مخنيات زمس ايثيوبيا حسام عنا خلي زمس قال يوم حسام عنا سلا حلال خنا سلا دخل نزي تاريخ زم بدهم سسو حجي تاي تكبر الله مالتي كابت من نتك صريبكا توصو الله ازي ارتفيشال زخونه من النت بعلخات مسرت كنت مسرت نزو كل حزب ابشي قرت تولخ زي اثناتي استانيره ناي ملي خاشمو حملاي عمل ملاي دي ام سوري اي جت يور نيم رونج كن انت وي انا زملش كون خوين تسمعني تحنت كن انت ازلا بزعبه ايثيوبيا عند النت يعني راه اطول زولكو غزيه توديو نو كنت حار ماليشيا انسا وخمان ثلاثه النيره كاب عند النت خمي يقولون سخايف لي كات تحساس بخا اتبل نيره نو هابي يمو المثالي حجي حنتي المثالي مزات حزنا كسوخ زاربا نهوماي انتايلو نيرو فيدراليزم قلملي كم مخانو حسابك حجي تردين مخنياتو ناب هند قص قاعد كان يركز بالزربا نيرو زي بك ابن ما انا زي بالكوا مخنياتو انا انا هندي اكزامبل زمسا هو تصقاي زي دغاس تصقاي انت هايلم ساعتته صعده انا خونو ناي قد ديوم بعدا وين سي صعده ديوم خونو زلو من حبري مسول نو ناي قد ناي كون مثال هند ما صيوم كوز انت زمو صو نيرو ولا صلمت يخونم بري حدا مخدي ازي اطرح انا ناي هند نغير على اليا نسخا كن ما هاي كن طماطيم كا فدراليزم في هند سلو زلو خم قالك غير كراخيبكا فدراليزم اخات خيت زلخات الزرب امسي خامات انا كن فدراليزم خن عندنات خن حجي اب ساعات قدمون اب سمر روم لشينيره ايزي زبل ندهر كوينه اني باندنت ايكون كون خصت تاع اب عشنت اكسس يله منياتو كبي حبيب تي خا مخت تبرو تزبير تران ندهر مولو اني ام سي تبي خونا يدليني انت فدرال سرعه تكون انت عندنا تكون ايكونينج ندهر لسي انجال خونا لو حدا سب لازم سيو
ኖ በጃኹም ኩን ኢሉ ክዛረብ ካብ ኩን ተላዒለ እየ ኣነ ዝዛረብ ዘለኹ ማለት እዩ። ሶ ኣይ ሆፕ ተረዲኡኩም ንክትኮኑ እቲ ዘልዕሎ ዘለኹ ሕቶታት ፌደራሊዝም ሕጂ ንምሳሌ ዓሰርተ ግዜ ብዛዕባ ፌደራል ሲስተም ናይ ኢትዮጵያ ተዛሪበ፣ ብዛዕባ ፌደራል ሲስተም ኣብ ኤርትራ ዝነበረ ተዛሪበ። ኢዳዝንት ቢን ኣነ ሕጂ ንፌደራሊዝም እየ ዝነቅል ዘለኹ ማለት ኣይኮነን። ስለዚ እዚ ኣብ ግምት ምእታው እታ ዝበልክዋ ብተካለኩም መጠን ማለት እየ ናኸማይ ዘብሎ ዘለኹ ንዓኣ ሪኢኻ እምበር ህንድሲ በቃ ብሕብሪ የምፅ እዮ እምበር ምንም ዓይነት ፌደራል ሲስተም ኣይተሓዝኩም። ንስኻ ግን ካብ ኢትዮጵያ ዝገሹ ኣለው ከይዶም ፌደራል ስርዓት ክትብሉ ኣሎ። ስለዚ ዘለዓልካያ ብኡ ማለት እዩ። እዚ ክርዳእኒ ይክእልን እዩ። ሆፍሊ ግን ንክልቲኹም ኣሕፅር ኣቢለ መልሸልኩም ክኸውን እዚ ነገራት እንድሕር እንደገና ተላዒሉ ከዓ ከብረ ክፍትን እየ ማለት እዩ። ታንክ ዩ ጋይስ።